ድምፂ አሰና خبر سلامتا نبصحكم خبركم تخاتلت دمص عسنا كما يتوعلو ابنا يلوم سنبت 24 سنه 2018 مدبنا فلما زينا قصيلنا دما لومقنه ابدوبات ኤርትራን ኢትዮጵያን በጽሑ ኩነታት ኤርትራውያን ስደተኛታት ተኻታተለ ኣብ አዲስ አበባ ዝመደበሩ ኤርትራዊ ዶክተር በረኸት ነዚ ኣብ መስርሕ ቅልጥፍ ለውጢ ዝርከብ ኩነታት ኢትዮጵያ ከምኡን ኩነታት ሃለዋት ኤርትራውያን ስደተኛታት ብዝምልከት ምስ አሰና ዝገበሮ ዝርርብ ከነቅርበልኩም ኢና فلما بقر زينا خنقرب برستات خنجمر አልጄሪያ ኣብ ሞንጎ ኤርትራን ኢትዮጵያን ዘሎ ዝምድና ምዕባለታት ሰላም ምርአዩ ሓጎሳ ብምግላጻ ደገፋ ከም ዝገለጸት ሽንዋ ሓቢሩ ንሓድሽ ቀዳማይ ሚኒስትር ኢትዮጵያን ምድጋፍ ኣብ አዲስ አበባ ዝተኻየደ ሰላማዊ ሰልፊ ምስ ዘጋጠመ መጥቃዕቲ ቦምባ ብዝተኣሰረ ምኽንያት ምክትል ኮሚሽነር ፖሊስ ዝርከቦም 9 ኣባላት ፖሊስ ተታሒዞም ኣብ ምርመራ ከም ዝርከቡ ማዕከናት ዜና ኢትዮጵያ ገሊጸን ፕሬዚዳንት ዚምባብዌ ኢመርሰን ምናንጋዋ ኣብ ስታዲየም ኩዕሶ እግሪ ድሕሪ ዘጋጠመ ናይ ቦምባ መጥቃዕቲ ሰላማዊ ጻውዒት ከም ዘመሓላለፈ ዘጋርዲያን ሓቢሩ ካብ ምዝዋር መኪና ሕሩማት ዝነበራ ደቂ ኣንስትዮ ሱዑድ ዓረብ እቲ ንዓሰርታት ዓመታት ኣብ ልዕሊአን ጸኒዑ ዝጸንሐ እገዳ ናብ ሎሚ ኣብ ዘውግሐ ፍርቂ ለይቲ ድሕሪ ምብቅዑ ኣብ ጽርግያታት ሃገር መካይን ክዝውራ ጀሚረን ዜና በዝርዝር እታ ኣብ ሞንጎ ኤርትራን ኢትዮጵያን ካብ 1998 ክሳብ 2000 ዓመተ ምህረት ከቢድ ኩናት ድሕሪ ምክያዱ ከም መንጎኛ ዝተዋስአትን ናይ ሰላም ስምምዕ ዝተኻየደላን አልጄሪያ ኣብ ሞንጎ ኤርትራን ኢትዮጵያን ዘሎ ዝምድና ምዕባለታት ሰላም ምርአዩ ሓጎሳ ብምግላጻ ደገፋ ከም ዝገለጸት ሽንዋ ሓቢሩ ብመሰረት ሓበሬታ ኣፈኛ ጉዳያት ወጻኢት ሃገር ዓብዱልዓዚዝ በናሊ ትማሊ ቀዳም 23 ሰነ ኣብ ዝሃቦ ጋዜጣዊ መግለጺ ሰበስልጣን ኢትዮጵያ ነቲ ኣብ 2000 ዓመተ ምህረት ዝተፈረመ ውዕል ሰላምን ውሳኔ ኮሚሽን ዶብን ሙሉእ ብሙሉእ ከተግብርዎም ውሳኖም ከምኡን ኤርትራ ኣወንታዊ ግብረ መልሲ ምሃባ ሞጊስሎም እቲ ተረኺቡ ዘሎ ኣወንታዊ ምዕባለ ክሰምር ምእንቲ ደገፍ ማሕበረሰብ ዓለም ከም ዝግብኦ ድማ ኣገንዚቦም ኣቐዲሞም ሕብረት ኣፍሪካ ሕቡራት መንግስታት ኣሜሪካ ኤውሮጳዊ ሕብረት ዝርከብዎም ኣገደስቲ ኣህጉራውያን ተዋሳእቲ ደገፎም ብምግላጽ ኣብ ምትግባር ናይቲ ጽቡቕ ኣንፈት ኣርኢ ዘሎ ናይ ሰላም ሃዋህው ከም ዝተሓባበሩ ገሊጾም እዮም ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተረስ ኣብ ዝሓለፈ ሐሙስ ኣብ ዝሃቦ መግለጺ ኣብ ሞንጎ ኤርትራን ኢትዮጵያን ቀጻልነት ሰላምን ሰናይ ጉርብትናን ምርግጋጽ ንመላእ ዞባ ቀርኒ ኣፍሪቃ ኣወንታዊ ጽልዋ ከም ዘለዎ ምግላጹ ይዝከር ትማሊ ቀዳም 23 ሰነ ንሓድሽ ቀዳማይ ሚኒስትር ኢትዮጵያን ምድጋፍ ኣብ አዲስ አበባ ዝተኻየደ ሰላማዊ ሰልፊ ምስ ዘጋጠመ ህይወት ናይ ሓደ ሰባት ፊኡ ልዕሊ 150 ዘቑሰለ መጥቃዕቲ ቦምባ ኢድ ብዝተኣሳሰር ምኽንያት ምክትል ፖሊስ ኮሚሽነር ዝርከቦም 9 ኣባላት ፖሊስ ተታሒዞም ኣብ ምርመራ ከም ዝርከቡ ማዕከናት ዜና ኢትዮጵያ ትማሊ ምሸት ገሊጸን ኣለዋ 6 ተጠርጡራት ኣብ ቀይዲ ፖሊስ ኣትዮም ይምርመሩ ከም ዘለውን ሮይተርስ ሓቢሩ እቲ መጥቃዕቲ ቦምባ ቀዳማይ ሚኒስትር ኢትዮጵያ ነቲ ደገፉ ንምግላጽ ኣብ መስቀል ኣደባባይ ዝተኣከበ ህዝቢ ዝሃቦ ቃል ፈጺሙ ንህዝቢ ሰላምታ ብምሃብ እናመስገነን ከሎ እዩ ኣጋጢሙ ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ ድሕሪ መጥቃዕቲ ኣብ ቴሌቪዥን ኣብ ዝሃቦ መግለጺ እቲ ናይ ቦምባ መጥቃዕቲ ሓድነት ኢትዮጵያ ብዘይደልዩ ሓይልታት ዝተኣልመ ውዲት ከም ዝኾነ ኣገንዚቦም እቲ ተግባር ናይ ስዕረት ምልክት ምዃኑ ብምጥቃስ ድማ መንግስቲ ኢትዮጵያ ጀሚርዎ ዘሎ ኩሉ መድያዊ ጽገናታት ከም ዝቕጽሎ ኣረጋጊጹ ቴሌቪዥን ኢትዮጵያ ከም ዝገለጸቶ ቀዳማይ ሚኒስትር አብይ አሕመድ ምክትሉ ደመቀ መኮንንን 86 ካብቶም ጉድኣት ተዓቂቦምሉ ናብ ዝነበሩ ጥቁር አንበሳ ሆስፒታል በጺሖም ነቶም ቁስላት አጸናኒዖም ኤምባሲ አሜሪካ ኣብ አዲስ አበባ ኣብዚ ኢትዮጵያ አድላይ ፖለቲካውን ቁጠባውን ጽገናታት ተካይዶል ዘላ እዋን ናዕብን ህውከትን ቦታ ከም ዘይብሉ ምግላጹን ሮይተርስ ወሲኹ ሓቢሩሎም ፕሬዚዳንት ዚምባብዌ ኢመርሰን ምናንጋዋ ትማሊ ቀዳም ናይ ምርጫ ጎስጓስ እናካየደን ከሎ ኣብ ስታዲየም ኩዕሶ እግሪ ንምቕታሉ ካብ ዝተኻየደሉ ናይ ቦምባ መጥቃዕቲ ሰላማዊ ጻውዒት ከም ዘመሓላለፈ ዘጋርዲያን ሓቢሩ በቲ መጥቃዕቲ ምክትል ፕሬዚዳንት ዚምባብዌ ዝርከቦም 8 ሰባት ክጉድኡ ከለው ፕሬዚዳንት ምናንጋዋ ግን ብዘይ ጉድኣት ከም ዝወፀ እቲ ዜና የመልክት ንሱ ቡላዋዮ ኣብ ዝተባህለት ደቡባዊት ከተማ ዚምባብዌ ጎስጓስ እናካየደን ከሎ ካብ ዝተኻየደሉ ርኡይ ፈተና ቅትለት ምሰምለጠ ዜጋታት ዚምባብዌ ሰላምን ፍቅርን ሓድነትን ከዘውትሩ ተላቢዩ ምክትል ፕሬዚዳንት ዚምባብዌ ነበር ሮበርት ሙጋቤ ዝነበረ ኢመርሰን ምናንጋዋ ኣብዚ ቀረባ እዋን ሙጋቤ ካብ ስልጣን ምስተኣለዩ ፕሬዚዳንት ዚምባብዌ ኮይኑ ካብ ምዝዋር መኪና ሕሩማት ዝነበራ ደቂ ኣንስትዮ ሱዑድ ዓረብ እቲ ንዓሰርታት ዓመታት ኣብ ልዕሊአን ጸኒዑ ዝጸንሐ እገዳ ናብ ሎሚ ካብ ዘውግሐ ፍርቂ ለይቲ ድሕሪ ምብቅዑ
ኣብ ጽርግያታት ሃገር መካይን ክዝውራ ከም ጀመራ ስካይ ኒውስ ሓቢሩሎ ሓንቲ ሰዓት ቅድሚ ምእካሉ በበዓል ቤታ ኣብ ዝመርሓ መኪና ከተማ ወሪዳ እገዳ ዘብቅዓሉ ሰዓት ምስ ኣኸለ ብኡ መኪና ምምራሕ ተተሓሓዘቶ ተሃኒ ደስማኒ ዝተባህለት ኣደ ሓሙሽተ ቆልዑ ምዝዋር መኪና ንደቂ ኣንስትዮ ስዑዲ ኣዝዩ ዓቢ ጉዳይ ምዃኑ ናጽነት ከም ዝህበን ብምጥቃስ ሓጎሳ ከም ዝገለጸት ስካይ ኒውስ ይገልጽ ንጉስ ሳልማን ናይ ስዑድ ዓረብ ዝሓለፈ መስከረም እቲ ንደቂ ኣንስትዮ ካብ ምምራሕ መኪና ዝእግድ መምርሒ ከብቅዕ ምዃኑ ድሕሪ ምግላጹ ዝሓለፈ ወርሒ ጉንበት ደቂ ኣንስትዮ ልቸንሳ ምዝዋር መኪና ክሕዛ ከም ጀመራ ይፍለጥ ዝኸበርኩም ሰማዕቲ ድምፂ ኣሰና ዕለታዊ ዜና ኣብዚ ይፍጸም ምስ ዝተረፉ መደባት ናይ ሓድገኩም ሰናይ ምክትታል يغنيلنا كبرى تخاتلت دمت السنة مكتتالكم مسجنا أبدا حدش يوتيوب channel السنة نيوز ون سابسكرايب تقبروا دقيمنا نزخركم بروح مشات